ሰመረ። ሰላምታና ንዓኻትኩም ይኹን። ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ መደባት ሲነማ ሰመረ ከመይ ኣለኹም? ሰላምን ቅሳነትን ዝሰፈኖ ህይወት እናተመነና፣ ከም መቐጸልታ ናይቲ ቀጻሊ ነቕርበልኩም ኣብ ሓቀኛ ዛንታ ዝተመርኮሰ ይኹን ልብወለዳዊ ዛንታ፣ ንሎሚ እውን ተሲእካ ተዓጠን መን እሞ ገዲዱ ግዜኻ ሃበኒ ኢልካ ኣብ ትሕቲ ዝብል ኣርእስቲ ዝተዳለወ ኣብ ሓቀኛ ፍጻሜ ዝተመርኮሰ ዛንታ ኢና ሒዝናልኩም ቀሪብና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ናይ ሎሚ ትሕዝቶና እምበኣር ቀዳማይ ክፋሉ ኢና ናባኻትኩም ከነብሎ። ሰናይ ምክትታል። ኣብ ህይወት ብዙሕ ጌጋታት ገይረ ይኸውን እየ። ብርግጽ እውን ገይረ እየ። ገለ ካብኦም ክገብሮም ዝግብኣኒ ዘይገበርክዎም፣ ከምኡ እውን ክገብሮም ዘይነበረኒ እሞ ሰንኪ ሕመቐይ ዝገበርክዎም ክንደይ ክብሎም። ብፍሉይ ዘጣዕሱንን ንድሕሪት ተመሊሰ ክዝክሮም ዘይደሊ ወይ ዕድል ተዝወሃበኒ እሞ ከዕርዮ ኢለ ዝምነዮም ጌጋታት ተዝህሉ፣ ንሎሚ ዘቕርበልኩም ዘጣዕስ ፍቕራዊ ህይወት ጥራይ እዩ ክኸውን ዝኽእል። ዋላ እኳ ድሒረ ዘስተውዓልክዎ ሓቂ ተኾነ፣ ሓደ ንፉዕ ዓርኪ ዝበለኒ ከካፍለኩም። Make mistakes but don't regret them. Instead, learn from them because regret are the hardest things to carry when you get older. ጌጋታት ግበር፣ ኣይትግበር ዘይኮነ፣ ምስ ትገብር ግን ኣይትጣዓሰሎም። በንጻሩ ኸኣ ተመሃረሎምን ተኣረመሎምን። ምኽንያቱ ጣዕሳ ዝዓበየ ሸኸም ስለ ዝኾነ። ሓቂ እዩ ነይሩ። ኣብ ዘየድሊ ጣዕሳን ሕማቕ ቃንዛን ክነብር ምስ ረኣየኒ ዝበለኒ እያ። ንዓይ እውን ከምቲ ብኸፊል ዝሓገዘትኒ ዘበሃህላ፣ ኣብ ቃንዛን ጣዕሳን ንዝነብር ሰብ ካብ ጣዕሳን ሕሉፍ ቃንዛን ወጺኡ ንኻልኣይ ግዜ ንኸይጋገ ከምዚ ኸማይ እኳ ደኣ ነቲ ጌጋ ንጽቡቕ ወሲድና ክንመሃረሉን ክንእረመሉን ከም ዘለና እንዳመሓላለፍኩ ናብ ዛንታይ ከብለኩም። ከምዚ እውን ከም ዘሎ። ሰላምታ ኣይረሳዕኩን ክቡራት ቤተሰብ ዛ ቻነል። ሽመይ ንግዚኡ ርእዩ ዝሰኣነ በሉኒ። ትምንታይሲ ሽማ ክዝክሮ ዘይከኣልኩ ሓንቲ ብልጽቲ ሰብ ሕሉፍ ህይወታ ኣብ ተመሓላልፈሉን ሰባት ትምህረሉን ኣብ ዝነበረት ብሉጽ ኣበሃህላ ዝበለቶ ከካፍለኩም። Don't inverse yourself to the wrong people. ጌጋይ ካብዚ እዩ ዝጅምር። ግዜይ፣ ስምዒተይ፣ ገንዘበይን ሕልመይን ሓጎሰይን ከይተረፈ ንዘይከውን ሰብ ክትኮነለይ ኣወፍየ ክንሰይ፣ ክንዲ ፍቕሪ ሕስረት፣ ክንዲ ሓጎስ ሓዘን፣ ክንዲ ደስታ ጓህን ጣዕሳን ሒዘ ዝተረፍኩ፣ ፍቕሪ ሂበ ሕስረት ንዕቀት ዝተገዘምኩ ፍቕሪ ስለ ዝኾነ። ግዲ ምሒር ፈትየን ኣፍቂረን፣ ምንጪ ሓጎሰይን ደስታይን ንሓንቲ ትርጉሙ ዘይርድኣ ሂበ ክትሕጎስ ዝሕጎስ፣ ክትሓዝን ዝሓዝን ኮይነ፣ ሓጎሰይ ካብኣ ጥራይ ንኽረኽቦ ሓላፍነት ዝሃብኩሉ ፍቕሪ፣ እዚ ኣብ ዝፈለጠትሉ ጽባቐይ ንዕቀት ዘሕደረላ፣ ፍቕሪ ተጸብየ ዘይከም ዓስበይ ምርካበይ ርእዩ ዝሰኣነ ተበልኩምኒ ዝበዝሓኒ ይመስለንን። ካብዚ ዝተምሃርክዎ እሞ ከመሓላልፎ ዝደሊ ተልዩ፣ ዋላ እኳ 1000 ግዜ ተፍቀርና፣ ሓጎስና ካባና ናባና ጥራይ ክንረኽቦ ከም ዘለና እዩ። ከምኡ እውን ኣብ ብዙሓት ፍቑራት ዝርከብ ጌጋ፣ ብዘይ ብኣኺ ወይ ብኣኻ ክነብር ኣይክእልን ኢልና ነእምኖም። ንብጻይና ልዕሊ ዓቕምና ምስ ዝኾነና ብዘይ ብኦም ክንነብር ሕጉሳት ከም እንኸውን ግን ከም ዘይንመርጾም ክፈልጡ ምግባሮም እዩ። እቲ ምንታይ በንጻሩ ምስ ዝኸውን ጉድኣቱ ከቢድ ክኾነና ስለ ዝኽእል። ኣቐዲመ ይቕሬታ ክሓተሉ ዝደሊ ተሎ ግዲ ኣሚነ ኩሉ ነገር ዝሃብኩሉ ፍቕሪ ኮይኑ ዘይከም ዓስበይ ምርካበይ ምስ ኩቱር ሕርቃነይን ስምዒተይን ከለኹ ዝጸሓፍክዎ ጽሕፈት ምዃኑ ክገልጸልኩም ይፈቱ። ብምቕጻል ናብ ሎሚ ናባኻትኩም ክቐርብ ዝገበረኒ ካብ ተዓዛቢ ናብ ተሳታፊ መደብኩም ክኸውን ዘብቅዓኒ ፍቕራዊ ህይወተይ ከብለኩም ገለ ትምህርቲ ተመሓላለፍኩ። ብርዱእ ምኽንያት ኣስማት ከም ዝቐየርክዎ ክሕብር ይፈቱ። ካብ ገዛና ድሕሪ በኽሪ ወዲ እኳ እንተኾንኩ ድሕረይሲ ኣርባዕተ ኣሓት ኣዋልድ ኣለዋኒ። እዚ እንዳኾነ መበገሲኡ ይኹን ጠንቁ ክሳብ ሕጂ ዘይፈልጦ ኩቱር ጽልእን ትሕት ዝበለ ኣረዳድኣን ኣብ ልዕሊ ዋልድ ከም ዘለኒ ግን ብንእሽተይ ከለኹ እየ ዘስተብሃልኩሉ። ምናልባት ብፍቕሪ ይኹን ብጓል ተበዲለ ኸይብል ክሳብ ዝቐረበ እዋን ምስ ሓፍተይ ይኹን ጓል ክላሰይ እውን እንተኾነ ወፅየ የዕሊለ ወይ ሻሰትየ ዝፈልጥ ዓይነት ሰብ ኣይነበርኩን። ብብዝሒ ምስ ኣዕሩኽተይ ዘይረዳድኣና ዝነበረ ተነይሩ ሓደ ካብዚ እዩ። ንሶም ጽብቕቲ ዝብልዋ ጽብቕቲ ጓል ብዓይነይ ኩሉ ኣበር ኣለዋ። እዚ እናኾነ ድሕሪ ዕድመ ምውሳኸይ ይመስለኒ ዘለኒ ኣተሓሳስባ ክቕይሮ ዝተበገስኩ። ድሕሪ 4 ክሳብ 5 ዓመት ኤውሮጳ ምእታወይ እዩ ዝነበረ። ብርግጽ ቀሊል ኣይነበረን። ጠባይካ ማለት ስምዒትካ ኩሉ ኣብ ሓጺር ግዜ ክቕየር ዝኽእል ኣይነበረን። ድሕሪ ግዜ ግን በብቑሩብሲ መሓዙት ኣዋልድ ክገብር ጀመርኩ። ብፍሉይ ዝቐረብክዋ ተነይራ ስድራ ክርኢ ኣዲስ ኣበባ ኣብ ዝኸድኩሉ ምስ ኣብኡ ዝምቕማጣ ሓንቲ ብልጽቲ ሰብ መሓዛ ገበርኩ። እዚ እናኾነ ግን ኣብ ልዕሊአን ዝነበረኒ ሕማቕ ርድኢት ክሳብ እዛ ሎሚ ክቐርባ ዝደፋፍአትኒ ፍቕራዊ ህይወት ጓል ሄዋን ምርካበይ ዝተለወጠ ኣይነበረን። መወዳእትኡስ ሕርቃነይ ክበልየለይ ሰበይ ዝበልክዋ ግን ሙሉእነት ዘይገበረትሉ ምስ ሓንቲ ጓል ሄዋን ተላለኹ። ጌጋይ ኣጠማምታይ ኣሪማ ጓል ሃፍቲ ምዃና፣ ጓል ኣደ ምዃና፣ ጓል በዓልቲ ቤት ከም እትኸውን ዘረዳእትኒ ምስዛ ሰብ ምስ ተላለኹ እየ ኩሉ በሪህለይ። ሌላና ብኢንተርነት እዩ ዝጅምር። ይዝከረኒ ሓደ ግዜ ናይ ፍሬንድ ሪኩዌስት ከም ዝሰደደትለይ ዝሕብር ኖቲፊኬሽን መጸኒ እሞ ተረኣኽዎ ናይ ሓንቲ ጽብቕቲ ግን ከኣ ኣብቲ ግዜ ከለልያ ዘይከኣልኩ ጓል ስእሊ ዘለዋ ኾይና ምስ ረኣኹ ከይተገደስኩ ሓለፍክዋ። ድሕሪ 3-4 ወርሒ ኣቢሉ ይኸውን ከም ገለ ክብል ፍሬንድ ዝሰደዱለይ ከፊተ ተረኣኹ ክሳብ ሕጂ ኣብኡ ከም ዘላ ኣስተብሃልኩ። ሕጂ ዝጠዓሰሉ ኣብቲ ግዜ ንቡር ዝነበረ ኩነት ተቐበልኳ እሞ ጓል ኣይጸንሐትን ሃይ ዝብል ጽሑፍ ሰደደትለይ እሞ ሕጂ እውን ከይተገደስኩ ደኣ ገዲፈያ ስራሕ ይቀጸልኩ። በዚ ኸይረብረበት ትፈልጠኒ ዶ ዝብል ቴክስትን ካልእን ትሰደለይ። እዚ ኣብ ዘንብበሉ ምናልባት ዝፈልጣ ኸይከውን ብምባል ክምልሰላ ጀመርኩ። ብኡ መጠን ዕላልና ድሩት ግን ከኣ ብጽቡቕ ቀጸለ። ግን ኣይፈለጥኩኽን ዝብል ሕቶ ምስ ሰደድኩላ ጓል ገዛውተይ ምዃናን ሓፍቲ ናሆም ጓል ኣብርሃም ምዃናን ትሕብረኒ። ጽቡቕ ገይረ እየ ዝፈልጦም፣ እንተ ንዓኣ ግን ክዝክራ ዋላ እኳ ኣይከኣልኩን። ገሪሙኒ በልክዋ። ንስኺ ትመስሊ ጽብቕቲ ጓል እሞ ኸኣ ጓል ገዛውተይ ዓይኒ ዘይብለይ ክኸውን ኣለኒ ርእየኪ ዘይፈልጥ ብምባል ኣስሓቅክዋ። ደጊመ ፕሮፋይላ ኸፊተ ስእላ ተዓዘብኩ። ምስቲ ዝፈልጦ ሓዋ ገለ ዘመሳስል መልክዕ ከም ዘለዋ ተዓዘብኩ። ግን ከኣ ኣብቲ ግዜ እቲ ምሽ ጓል ክትጥምት ጓል ይጸልእ ብምንባረይ ዋላ እኳ ጓል ገዛውተይ ተነበረት ከስተብህለላ ግን ኣይከኣልኩን። በዚ ዝጀመረ ሌላና ብጽቡቕ ቀጺሉ። መዓልታዊ ክትረኽበኒ ትጅምር። ክሓተኪ ብምባል ከመይ መዓልታዊ ኦንላይን ይርእየኪ ኣለኹ ወይስ ካብ ኤርትራ ወጺኺ ብምባል ተወከስክዋ። ኖ ኣለኹ፣ ኣብ እንዳ ኢንተርነት ስራሕ ጀሚረ በለትኒ። ኣይጸናሕናን ካብ ብቴክስት ናብ ምድውዋል ጸኒሕና እውን ፒክ ኣብ ምስዳድ በጻሕና። ዕላልና እንዳመንቀረ ብዝኸደሉ ጽባቐኣ ስለ ዝመሰጠኒ መዕለሊ ክኾነና ዓርኪ እንተለዋ ኣብ ዝተወከስክዋ ከም ዘይብላ ግን ብዙሓት ንሓዳርን ዕርክነትን ከም ዝሓትዋ ነገረትኒ። ክኣምና ኣይከኣልኩን። ስኺ ትመስሊ መልክዕኽን ጉብዝናኽን ብዘይ ዓርኪ ናይ ደሓን?" ብዝበልክዋ ኣይጸንሐትን፣ ኣዝዩ ዘቐይም መልሲ ኣስመዐትኒ። ኣነ ዝደሊ ተመርዕዩ ካብዚ ቦርደር ኤርትራ ዘውጽኣኒ እምበር፣ ተመርዕዩ ኣብዚ ኮፍ ዘብለንን፣ ብሓፈሻ ኣብዚ ዓዲ ዘለዉ ዝረብሑ ኣይኮኑን ምስ በለትኒ ፍርሓት ተሰማዓኒ። ምኽንያቱ ከምተን ብዙሓት ናይ ኣፍሪቃ ኣዋልድና ኣተሓሳስባ ከም ዘለዋ ዝሕብር ስለ ዝነበረ። ሽዑ ንሽዑ ርእሰይ ወይ ኣእምሮይ ዝፈለጦ ሓቂ እንተ ነይሩ፣ ብስንባደ፣ "ከምዚ ኣተሓሳስባ ተለኪ ንዓይ ትኾኒ ሰብ ኣይኮንክን ማለት እዩ" በልክዋ እንዳሰሓቕኩ። "ከመይ ዓይነት ጓል ዲኻ ትደሊ?" ምስ በለትኒ፣ "ኣብ ፍቕሪ ልዕሊ ኩሉ ትኣምን፣ ንፍቕሪ ቅድሚ ረብሓ ትቐድም" በልክዋ። እንተስ ብገርሃ፣ እንተስ መሊቑዋ፣ ወይ እውን ዕሽነታ ከተርእየኒ፣ "ከምዚኣስ ክኾነልካ ኣይክእልን እየ" በለትኒ። ስለዚ ካብ ካልእ ሰብ ክረኽቦ ከም ዘለኒ እንዳሓበረት፣ "ኦኬ" በልክዋ። ኣብ ሕጂ ኮይኑ ዝገርመኒ፣ ድሕሪ እዚ እውን እንተኾነ ዕላልና ካብ መዓልቲ እንዳ መዓልቲ እንዳመቀረን እንዳሰፍሐን ከደ። ብኡ መጠን ኣተሓሳስባኣ ከድንቖ ጀመርኩ። ካብ ቀዳማይ ርክብና ዝተቐየረ ኮይኑ ተሰማዓኒ። በዚ እዩ ኸኣ ንላግጺ ኢለ ዘውጻእክዎ ቃል ኣብቲ ግዜ ንቡር ዝነበረ እሞ፣ ህይወተይ ጸይቓ ኣብ ዘይወጽእ ጣዕሳ ሸሚማ፣ "I wish I would never say" ክሳብ ዝብል ዝገበረትኒ። እቲ ቃል ከምዚ ዝብል እዩ ነይሩ። "እንድዒ ትብልዮ እስኺ እምበር፣ ፍቓደኛ እንተኾንኪ ኣደ ደቀይ ክትኮኒ ደስ ምበለኒ" በልክዋ። ዘይተጸበኽዎን ዘስሓቐንን ቃል መለሰትለይ። "ኦኬ፣ ጉድ" ዝብል ነበረ። ኣይጸናሕኩን፣ ምልክት ሰሓቕ ኣሰንየ፣ "ኦኬ፣ ጉድ" ትብል ቃል ከም ዘላታ ደጊመ፣ ምልክት ሕቶ ኣሰንየ፣ እታ ጽሕፍቲ ከም ዘላታ ሰደድኩላ። "ተቐቢለዮ ኣለኹ" ብምባል እውን መለሰትለይ። "ስለዚ ካብ ሕጂ ፍቑራት ኮይንና ኣለና ማለት ድዩ?" በልክዋ፣ መልሳ ስለ ዘየዕገበትኒ። "እወ" ዝብል ሓጺር መልሲ ሰደደትለይ። ኣይጸናሕኩን፣ ነታ ዕለት ኣብ ልበይ ሰነድክዋ። እቲ ምንታይ፣ ንመጀመርታ ግዜ ኣፍቃሪትን ፍቕሪ ዝጀመርኩላ ዕለትን ብምዃና። ዕላልና ካብ ናይ ምሕዝነት ናብ ናይ ፍቑራት ተቐይሩ። ድሕሪ ግዜ ዳግማይ ስድራ ናብ ኣዲስ ኣበባ ኣስጊረ ክረኽቦም ስለ ዝነበረኒ፣ ንዓኣ ነጊረ ናብ ኣዲስ ኣበባ ተበገስኩ። ኣብኡ እውን ዕላልና ብጽቡቕ ቀጸለ። ምስ ስድራይ ጽቡቕ ናይ ፍቕርን ሰሓቕን ዝመልኦ ግዜ የሕሊፈ፣ ናብ ዝቕመጠሉ ዓዲ ወጋሕታ 2 ንኽብገስ ብቐትሩ ጽሑፍ ጌራ ትግራይ ከም ዝኣተወት ትነግረኒ። ክኣምና ስለ ዘይከኣልኩ ንምርግጋጽ ቴሌፎን ክትሰደለይ ተወከስክዋ። ኣይጸንሐትን ትሰደለይ እሞ ደዊለ ትግራይ ከም ዝኣተወት ኣረጋገጽኩ። "ኢሂ ደኣ ሎሚ ኣብ ምምላሰይ ትግራይ ኣትየ ትብልኒ? ኣቐዲምኪ ነጊርክኒ እንተትኾኒ፣ ካልእ ትረፍ ንኽንራኸብ ጉዕዘይ ዋላ ንቑሩብ እዋን መናዋሕክዎ" በልክዋ። "ብዝኾነ እንቋዕ ብሰላም ኣተኺ" ብምባል መንገዲ ከመይ ከም ዝነበረን መኣስ ከም ዝኣተወትን ሓተትክዋ። ኣምላኽ ይመስገን ብሰናይን ብዘይ ዝኾነ ሽግርን ከም ዝኣተወት ነጊራ፣ ሕጂ ድሮ ሓሙሽተ መዓልቲ ጌራ ሽረ ከም እትርከብ ሓበረትኒ። ድሒረ ከም ዘረጋገጽክዎን ኣመላ ምዃኑ ዘስተብሃልኩሉን ጽቡቕ እንዳዕለልና ኣብ መንጎ ገዲፋትኒ ትድቅስ። ሕማቕ ከም ዝተሰማዓኒ ዝሕብር ጽሑፍ ገዲፈ፣ ኣብ ሞባይለይ ዝነበረ ሕሳብ ንዓኣን ንስድራይን ብማዕረ መቒለ ምስ ኣተኹ፣ ደሃይ ከም ዝገብረላ ሓቢረ ንዓደይ ተመለስኩ። ድሕሪ እዚ ዕላልና ብዝመቀረ ናብ ቪድዮ ተሰጋጊሩ። ግን ብተደጋጋሚ ሽመይ ምጽዋዓ ደስ ዘይበሎ ልበይ፣ "ቅድሚ ሕጂ ፍቑራት ቅድሚ ምዃንና ተድምጽዮ ዝነበርኪ ሽመይ፣ ሕጂ ምስ ተፋቐርና ክትደግምዮ ደስ ዘይበሎ ልበይ፣ ፍቓደኛ እንተኾንኪ ሽም ዘይነውጽኣሉ መራኸቢና፣ ማለት መጸዋዊዒና" በልክዋ። ፍቓደኛ ምዃና ነጊራትኒ። ካብዛ ዕለት ጀሚርና፣ ድሕሪ እዚ ኢና ድማ ሽምና ክሳብ ንርስዖ ዝኾና። ኣነ ዝያዳይ ህያበይ ክብላ፣ ንሳ ዓለመይ ብሌነይ ክትብለኒ ተሰማማዕና። ዕላልና እንዳመቀረ ኣብ ዝኸደሉ፣ ከም ተፍቅረንን ናይ ዘለኣለማ ኮይነ ክነብር ከም ትደልን ክትነግረኒ ትጅምር። እዚ ንዓይ ዓቢ ጸጋ እዩ ነይሩ። ብሉጽ ጸጋ እኳ ደኣ። ብሰብ ክፍቀር ዓቢ ሓጎስ ተሰማዓኒ። "ህያብ፣ ክሕስወኪ ይደልን" በልክዋ። "ኣብ ህይወት ፍቕሪ ፈቲነ ከም ዘይፈልጥ ነጊረኪ ነይረ። ፍቕሪ ዘይፈልጦ ክንሰይ ሕጂ የፍቅረኪ ኢለ ክሕስወኪ ይደልን እየ። እቲ ዝበለጸ ፍቕሪ ምስ ምልማድ ከም ዝመጽእ ካብ ዝኣምኑ ሓደ ምዃነይ ክነግረኪ ይፈቱ" ብምባል ኣረዳእክዋ። ኣይጸንሐትን። "ተስፋ ገብር ሓደ መዓልቲ ካብ በቓልካ ብልብኻ ዝኣምነሉ ወፂኣ ክሰምዓ" በለትኒ ነታ የፍቅረኪ እየ ትብል ቃል። ተስፋኣ ንኽሰምር ድሕሪ ግዜ ዕላልና ጽቡቕ ኣብ ዝቐጸለሉ ነፍሰይ ከዕሽዋ ኣብ ዘይክእለሉ ደረጃ ምብጽሐይ ኣረጋገጽኩ። ግዲ መጀመርታይ ኮይኑ ፍቕሪ ዝሓለፍኮ ኩሉ ህይወት ክሳብ ዝርስዕ ንፍቕሪ ጽቡቕ ከስተማቕሮ ጀመርኩ። ኣዝዩ ብዘቕንእ መንገዲ ናይ ብሓቂ ብፍቕሪ እዛ ቆልዓ ከም ዝተተሓዝኩ ፈለጥኩ። ቀጺለ ህያብ ሓደ ነገር ክነግረኪ በልክዋ። ገጽ ገጻ እናረኣኹ ድሕሪ ቪድዮ ምድዋለይ ስለምንታይ እሞ ነፍሰይ የዕሽዋ በልኩ። ክረኽበኪ ከም ዝህንጠይን ምስ ረኸብኩ ደስ ከም ዝብለንን ባህታ ከም ዝስምዓንን ቁሩብ ግዜያት ሓሊፉ ኣሎ ምስ በልክዋ ከም ዝተሓጎሰትን ጸሎታ ከም ዝሰመረን ምስ ናይ ሙሉእ ፍሽኽታን ታሕጓስን ገለጸትለይ። ድሕሪ እዚ ታሕጓስ እኳ የፍቅረኪ እየ ትብል ቃል ምሽ ኣነ ከውፅኣ ሰባት እውን ከይተረፈ ብፊልም ከውፅእዋ ተሕፍረንን ተጽላኣንን ዝነበረት ቃል ግዲ ትርጉማ ተረዲእኒ ሕልፊ ሰበይ እኳ ደኣ ክደጋግማ ጀመርኩ። ድሕሪ ግዜ ኣብ መንጎ ዕላልና ኣፍቃሪ ኸባ ነይሩክ ዶ ኢለ ኣብ ዝሓተትክዋ ሓደ ከም ዝነበራን ብዙሕ ከይገበሩ ከም ዝተፈላለዩን ትነግረኒ። ፈቓደኛ እንተኾንኪ ምኽንያት መፈላለይኹም ነገርክኒ እሞ ምናልባት መምሃርን መጠንቀቕን ይኾነኒ ንዓይ በልክዋ። ኖ ጸገም የብሉን። ሓደ እዩ ብተደጋጋሚ ንፍቕሪ ይሓተኒ ነይሩ እሞ ኣብ መወዳእቱ ምድግጋም ምስ በዝሓኒ ሕራይ ኢለዮ ትብለኒ። ዋላ እኳ ሙሉእ ዘይጉደል ፍቕሪ ይህበንን የርእየኒ እንተነበረ ንዓይ ግን ወላ ሓደ ፍቕሪ ክስምዓኒ ይከኣለን። ስእለይ ከይተረፈ ክሳብ ናብ ስድራ ወሲዱ ሰይቲ ወድኹም ኢሉ ላሊዎም። ፈቓደኛ ግን ኣይነበርኩን። ድሕሪ 6 ወርሒ ኣቢሉ ይኸውን ብሓደ ምዛርና ፍቕሪ ከም ዘይብለይ ነጊረ ከም ንፈላለ ገይረ በለትኒ። ሓቂ ዘረባ ብጣዕሚ እየ ሰንቢደ። ንዓይ እውን ከምኡ ከጋጥመኒ ከም ዝኽእል ዝእንፍት ብምዃኑ።